ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ ሲኣርጂ ኢንተርናሽናል ቸርች ስቶክሆልም ስዊድን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ንጎ ንጎ ሰዓት 4 5 ወርድ እዩ። ናይ 5 ደቂቕ ክሳብ 10 ደቂቕ ደሎ፣ ኣቲኹም ንጎ ንጎ ክትካፈልዎ ንኩልኹም ኣብዚ ናትና ቻነል ሳብስክራይብ፣ ላይክ ክትገብሩ ጋብዘኩም። እግዚኣብሔር ኣምላኽ ስሙ ይባረኽ። ሎሚ ከም ዝብል ቃል ክንካፈል ኢና። ምትሳእ ካባና ምቕናዕ ካብ ኣምላኽ ድብል። ምትሳእ ካባና ምቕናዕ ካባና። ርኢኹም እግዚኣብሔር ኣምላኽ ብነገር ኩሉ ንዕኡ ኣሚንና ኣብ ዝተሰኣናሉ ሰዓት እሱ ድማ ንኸቕንዓልና ፕሮሚስ ኣቲልና እዩ። ንኸቕንዓልና ኩሉ ግዜ ምሳና ከም ዝኾነ ነጊሩና እዩ። ስለዚ እንተ ደኣ ተሲእና ምቕናዕ ናትና ጉዳይ ኣይኮነን፣ ምቕናዕ ናቱ እዩ፣ ምስላጥ ናቱ እዩ። ስለዚ ንስኻ ግን ብሓቂ እሱ የቕንዓለይ ኢልካ ኣሚንካ ትትስእ ዲኻ ነቲ ብልብኻ ዘሎ ግን ናትካ ነገር እዩ። ኣይትስእን እየ እንድሕር ኢልካ ኣምላኽ ከተስአካ ኣይክእልን እዩ። ኣምላኽ ንኸተስአካ ጸጋ ይህበካ፣ ንውሽጥኻ ይትንክፎ፣ ግን ንስኻ ሪስፖንድ ክትገብር፣ ክትምልስ፣ ምላሽ ክትህብ፣ እሺ ኢልካ ክትስእ ግን ናትካ እዩ። መጽሓፍ ክዛረብ ከሎ ከምዚ ይብል፣ ነህምያ ምዕራፍ 2 ጥቕሲ 20። ሽዑ ኣነ ከምዚ ኢለ መለስኩሎም፣ ኣምላኽ ሰማይ ከቕንዐልና እዩ እሞ ንሕና ባሮቱ ተንሲእና ክንዓይ ኢና። ንስኻትኩም ግና ኣብ ኢየሩሳሌም ክፍልን ጉብእን መዘከርታን የብልኩምን በልክዎም። ዝገርም እዩ። ነህምያ ከምዚ ኢልዎም፣ ኣምላኽ ሰማይ ከቕንዐልና ኢልዎም። ግን ከቕንዐልና እዩ ምስ በለ እንታይ ኢሉ? ንሕና ባሮቱ ድማ ተንሲእና ክንዓይ ኢና። ርኢኹም፣ ተንሲኦም ክዓዩ ዝገበሮም ኣምላኽ ሰማይ ከም ዘቕንዐሎም ርግጸኛታት ስለ ዝነበሩ እዮም። ርኢኹም፣ እግዚኣብሔር ነቲ ኣብ ውሽጥኹም ዘቐመጦ ነገር እንተ ደኣ ተንሲእኩምሉ፣ ንሱ ድማ ቀጺሉ ነቲ ዝተንሳእኩምሉ ኣቓንዖ ከም ዝበኩም፣ ምስላጥ ከም ዝበኩም፣ ዓወት ከም ዝበኩም ርግጸኛታት ኩኑ። ብዙሕ ግዜ የቐንዐና ዶ ይኸውን ዝብል ሓሳብ ኣብ ልብና ስለ ዝቕመጥ እዩ ንኽንትስእ ንፈርሕ። ምኽንያቱ ይቐንዐኒ ዶ ይኸውን ዝብል ሓሳብ ናይ ስጋ ሓሳብ እዩ፣ ናይ መንፈስ ሓሳብ ኣይኮነን። መንፈሳዊ ሰብ ይቐንዐኒ ዶ ይኸውን ኣይኮነን ዝብል፣ ኣምላኽ ሰማይ ከቕንዐለዩ ኣነ ኸኣ ተሲአ ክዓይ እዩ ዝብል። ምኽንያቱ መንፈሳውያን ርግጸኛታት እዮም ናይ እግዚኣብሔር ምቕናዕ ምስኦም ምዃኑ። ነህምያ ብዙሕ ድምፂ ንኸይትስእ መጺእዎ እዩ። ብዙሓት ተሲኦሞ እዮም ንኸይትስእ። ነገር ግን ንናቶም ዝትስእዎ ድምፂ ብኸመይ ስዒርዎ ኸይዱ ተደኣ ኢልኩምኒ፣ ኣምላኽ ሰማይ ከቕንዐልና እዩ፣ ንሕና ባሮቱ ድማ ተንሲእና ክንዓይ ኢና ብዝብል ርድኢት እዩ። ነህምያ ስለ ሓደ ነገር ርግጸኛ ነይሩ። ነቲ ኣምላኽ ኣብ ልቡ ዘቐመጠሉ ኣምላኽ ከም ዘቕንዐሉ፣ ንሱ ግን ክትስአሉ ከም ዘለዎ ይፈልጥ ነይሩ። ሎማ ሓደ ነገር ክነግረኩም፣ እግዚኣብሔር ኣብ ውሽጥኹም ዘቐመጦ ነገር እስኹም እንተ ደኣ ተንሲእኩምሉ፣ ኣምላኽ ድማ ምቕናዕ ናቱ ከም ዘኸትለልኩም ኣይትረስዑ። ምትሳእ ናትኩም እዩ፣ ምቕናዕ ናይ ኣምላኽ እዩ። ምኽንያቱ እግዚኣብሔር ነቲ ዝሃበና ነገር ንኽንትስእ ድርኺት ኣብ ውሽጥና ክቐምጥ ይኽእል እዩ። ብመንፈሱ ክተናኽፈና ይኽእል እዩ። ንኽንትስእ ከለዓዕለና ይኽእል እዩ። ንሕና ግን ፍቓደኛታት ኮይንና እንተ ደኣ ምላሽ ዘይሂብና ነቲ ምትንካፍ እቲ ምንም ነገር ክገብር እግዚኣብሔር ኣይክእልን እዩ። ስለዚ ኣምላኽ ብዝተፈላለየ መንገዲ ንኽትስኡ ዘተባብዐኩም ዘሎ ኣይትጸበዩ። ካብዚ እንድሓር ተስኡ፣ ኣምላኽ ድማ ከቕንዐልኩም እዩ። ኢሳያስ 60 ከምኡ እዩ ዝብል፣ ብርሃን ክመጽእ ኢልኪ እዩ፣ ክብሪ እግዚኣብሔር ወፂልኪ እዩ። ንስኺ ግን እንታይ ግበሪ? ተስኢ። ኦሬዲ እቲ ዘድልየኪ መፂ እዩ። ክትበርሂ፣ ሻይን ክትገብሪ፣ ክትደምቂ ዘድልየኪ መፂ ኢልኪ እዩ። ንስኺ ግን ምስ ተሳእኪ ነዚ ነገር እዚ ክትደምቂ ኢኺ። ምስ ተሳእኪ ነዚ ነገር እዚ እቲ ብርሃንን ክብርን ከም ዝመፀልኪ ክረአ እዩ። እቲ ጸጋ ምሳኹም ኣሎ፣ እቲ ክብሪ ምሳኹም ኣሎ፣ እቲ ሓይሊ ምሳኹም ኣሎ። ግን ብሓቂ እሱ ምሳኹም ከም ዘሎ ኣቓንዖ ናቱ፣ ኣሳልጦ ናቱ፣ ሰክሰስ ናቱ ኣብ ህይወትኩም ክትርእዩ። ኣራይዝ፣ ተስኡ፣ ንተስእ። ኣምላኽ ሰማይ ከቕንዐልና እዩ። ነቲ ኣብ ልብና ዘቐመጦ ብዘይ ፍርሒ ብትብዓት ክንትስእ ኢና። ንዓቕሚ ናይ ደገ ይትረኣዩ፣ ነቲ ናይ ውሽጢ ዓቕሚ ረኣዩ። ብዙሕ ግዜ ንጋገ ኣበይ እዩ ተደኣ ኢልኩምኒ፣ ንኽንሪኦ ዘይግበአና ነገር ኢና ንርኢ። ምናልባሽ እቲ ኣብ ውሽጥኹም ዘሎ ብዙሕ ገንዘብ ድሓትት ክኸውን ይኽእል እዩ። ግዲ የብልኩምን። እቲ ገንዘብ ፕሮቫይድ ምግባር ናትኩም ስራሕ ኣይኮነን። ናትኩም ስራሕ ኣሚንኩም ምብጋስ ጥራሕ እዩ። ናይ እግዚኣብሔር ስራሕ ከዓ ዘድልየኩም ዘበለ ኩሉ እንዳቐረበ ከሳኽዐልኩምን ከዐውተልኩምን፣ እዚ ድማ ናይ ኣምላኽ ስራሕ እዩ። ነቲ ብክርስቶስ ኩሉ ግዜ ዓወት ዝበና ኢሉ እዩ። ኩሉ ግዜ እግዚኣብሔር ኣብ ዝተሳእኩሞ ከዕውተኩም ምሳኹም እዩ። ኣቱም ብሩኻት፣ ምቕናዕ ናይ ኣምላኽ እዩ፣ ምትሳእ ናትና እዩ። ንተስእ እሞ ክቐንዐና እዩ፣ ንጀምሮ እሞ ክንውድኦ ኢና። ሕራይ ንበል እሞ ኢድ ኣምላኽ ክንርኢ ኢና። ኮፍ ተልና ግን ምንም ድፍጠር ነገር የለን። ኣቶ ኮፍ ኢልካ ዘለኻ ይኣኽለካ። ሕጂ ተስእ፣ ኣምላኽ ሰማይ ከቕንዐልካ እዩ። ኣይትፍራሕ፣ እግዚኣብሔር ከቕንዐልካ እዩ። ክንደይ ጽቡቕ ናይ ኣገልግሎት ነገር ኣብ ውሽጥኹም ዘለኩም፣ ብሰንኪ ፍርሒ ንኣገልግሎት ምትሳእ ተኣብዩ ዘለኹም፣ ሕጂ እቲ ታይምኩም። ተስኡ እጆኹም፣ እግዚኣብሔር ከቕንዐልኩም እዩ። ዝድግፈኩም ሰብ የለን ዲ ከባቢኹም? ግዲ የብልኩምን። Who cares? ተስኡ። እቲ ዝጸውዐኩም እንተደጊፉኩም ይኣኽለኩም እዩ። ማንም ተዘይደገፈኩም፣ ጸዋዒኹም ተደገፈኩም እኹል እዩ። ተስኡሉ እሞ እሱ ድማ ምቕናዕ ክበኩም እዩ። ኣብ ዝጀመርኩሞ በረኸቱ ከሕልፈልኩም እዩ። ኣብ ዝጀመርኩሞ ኢዱ ክትርእይዋ ኢኹም። ተስኡ፣ ኣምላኽ ሰማይ ከቕንዐልኩም እዩ። ሃሌሉያ። ከምዚ ኢልና ኩልና ንኣውጅ፣ እግዚኣብሔር ምሳይ እዩ። ነቲ ኣብ ውሽጠይ ዘቐመጦ ብስም ኢየሱስ ሎሚ ይትስእ ኣለኹ። ኣምላኽ ሰማይ የቕንዐለይ እዩ። ኣነ ድማ ተስኤ ክዓዪ እየ። ኣብ ኩሉ ዕዮይ ናይ እግዚኣብሔር ምቕናዕ ይኸተለኒ እዩ። ኣብ ኩሉ ስራሐይ ናይ እግዚኣብሔር ኢድ ክሪኣ እየ። ኣነ ብዝዓዮ ኢድ ኣምላኽ ኣብኡ ንምቕናዕ ምሳይ ኣላ። እግዚኣብሔር ኣቦ ስለ ተቕንዐለይ ብኹሉ ነገር የመስግነካ ኣለኹ። ኣሜን። እግዚኣብሔር ኣምላኽ ይባርኽኩም። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።